بفلاي أبزريا خازلو سبات كاباي يولتيوم كاباي نقحيوم كاباي نفعيوم سمارتيوم حريفاتيوم بلحتيوم إلكا تأمن لهم سبات حلمخا خيقتلو حلمخا خيقتلو تتأنققو كاب سبات مرقاقصي أي تتصبى زخونه ነገር ክትሰርሕ ደሊኻ ዝኮነ ነገር ክትጅምር ደሊኻ ነገር ግን ካብ መሓዝትካ ዓርኹትካ ቤተሰብካ ክኸውን ይኽእል መረጋገፂ ኣፕሩቫል ቫሊዴሽን ትጽበ እንታይ ዝብል ትኽክል ኢኻ ልክዕ ኢኻ ንፉዕ ኢኻ ትኽእል ኢኻ ዋው እዚ ደኣ ገለ ዓይነት ሓሳብ እንድዩ እዚ ደኣ ብሉፅ ሓሳብ እንድዩ በል ጀምሮ ቀጽሎ ዝብል መተባብዕ ሓሳብ ትጽበ ትኸውን ነገር ግን ሓደ ሓቂ ክነግረካ ኣብ ዙርያኹም ዘለዉ ሰባት መብዛሕትኡ ግዜ እንተሪኢኹም ዝኾነ ነገር እንዲህ ክጅምር ደልየ ከምዚ እንዲህ ክገብር ሓሲበ ኢልኩም ክትመኻኽርዎም ከለኹም ትቕበሎ ኣቢሎም ዋይ እዚ ደኣ ይፋሽኑ ዝሓለፈ ስራሕ እንድዩ እዚ ደኣ ቀደም ዝተበልዐ ስራሕ እንድዩ እዚ ደኣ ዘይከውን ነገር እንድዩ ይትረፍካ ኢሎም ክድህሉኻን ክደቑስኻን እምበር ከተባብዑኻ ኣይትጸበ ምናልባት ጸሊኦምኻ ዘይክኾኑ ይኽእሉ ነገር ግን ከምዚ ክጅምር ደልየ ክትብሎም ከለኻ እቶ ውሽጥኻ ዘሎ ስእሊ እቶ ውሽጥኻ ዘሎ ዓብ ስእሊ ንዕኦም ዘይክረኣዮም ይኽእል تووشتخا زلو عقمي تووشتخا زلو بوتنشال نعوم زيك فلوط مخل تنعاخا سمعكا سمعيت نعوم زيك سمعو مخل سلازي اتخذ قورة دل نجر اتوشتخا زامانو لنجر كاب سبات مرقاقص خيتتصبخا بعلخا بدفرت جمرو شعب بايتا وصيتك تمصمس جمركا سبات كقبلوخا كامنولكا كدنوخا خجمريوم كاب سبات مرقاقص خيتتصبنا بعلنا نخنوسن زحجزانا كلته مسارتاو طبات كنغركم قداماي ناي سبات آلتاو ريتو هيوتكا خقوصاصرو ايتفقدلو ناي سبات آلتاو ريتو حلمخان دليتكان خلفو عنقفو ايتفقدلو انتاي مالتيو ناي بزحات سبات حلمي مخينو زترفه ناي بزحات سبات راي علاما استخلفه بناي كالو سبات آلتاو ريتو انتاي مالتيو نأمنت حدا سب زخونه ነገር ክጅምር ይደሊ ዝኮነ ነገር ክሰርሕ ይደሊ በቃ ውሽጠው እምሩ ልቡ ዝመላለስ ሓሳብ ኣሎ ነገር ግን ክጅምር ክሓስብ ከሎ ድፍረት ይስእን ይፈርሕ ንምንታይ ዋ ድሓር ሰባት ተዘይተቀበልወኸ ሰባት ተዘይፈተውወኸ በዓል ኩስቶም ሓዝተይ ተሰሓቁንኸ ቤተሰበይ ተዘይተቀበልወኸ ድሓር ሰሪሐ ፈቲነ እንተ ዘይተዓወተኸ ተዘይተሳኸዕ ኸይሉ ክፈርሕን ክጠራጠርን ይጅምር ብፍላይ ኣብ ዙርያኹም ዘለዉ ሰባት عرختكم محازتكم ولا بيتسبكم حلمكم كي يقتلوا تطنققوا انتي مالتيو بفلاي ابزريا خازلو سبات كاباي يولصيوم كاباي نقحيوم كاباي نفعيوم سمارتيوم حريفاتيوم بلحتيوم يلكا تامنلهم سبات حلمخا كي يقتلوا تطنققوا انتي مالتيو مبزحتي غزي ابزريانا نزلو سبات بطعم نامنلهم نخبرهم كابانا زولحيوم كابانا زنقحيوم نفعاتيوم مهورانيوم يلنا نامنلهم سبات توشتنا زلو دلي توشتنا زلو حلمي اتخن قورن دل نجر كنا مخروم كلنا من البات وا اتاتا وريدكا كلا ازدا زي كون نجر نديو ازي كو بزحات هاجرات تفتينو زفشل سن حساب كوي ازي كو بزحات سوات بزحات هاجرات حايخن زدربيو حايخن زتفو سن حساب كوي انت اخا تخون زلخا إلهم كدهلخا انتلو شعوتا كتبلخا اوكي كوستز اكل مهوركوا حسابي زي دغفس اوكي زي خون نجري مالتي كوستز أكل كوا زتقاومن دأ أنا يتجاجي زلهو نسول كعي مالتيو كوستز أكل كوا زي أمانة لس أوكي أنا يتجاجي زلهو مالتي لك أب عقمها أو كيلتك فلتتك أب بعلها تتأرهت تجمر توش تخاز له برهان بعلها تسألمتو توش تخاز نبرة حلمي اتن بزحات سبات غير زنبرة عقم بوتنشال مخينو يترف مالتيو نجرجن كل جزء سبات أي خوننيو زي مسل نجاريو زي كأل نجاري خلوخا خلو حدا نجار ذكر نيشتي نجار كتكلكل كلخا عبي نجار تمنى بهالالو نيشتي نجار كتكلكل كلخا عبي نجار تمنى انتهي مالتيو نزل صبوق أبنة تكون الناس خل نا عالمنا فلت ناي باسكت بول تصواتي مايكل جوردان كابيت مرتي نباسكت بول أي تمتن نباسكت بول أي تفكر عن تباهيلو يتباريرو نجرجن مايكل جوردان هي بك أنا عقمي بالليل الباسكت بول يبقى عن مالتي له رأس نينو تسبح ورز كدها لي تراين انتي دا كافت بيت مرتز توها آلتها ورئيتو ناب حيلي ناب إنرجي ناب حرانة غيرو اتي نبيت مرتي اي تبقى عني خا اي تمت اني خا استبهاله نا عالم زمت ان كوين يترخيو موداتو نيشتي نجر كتكلكل كلخا نيشتي نجر كتكلا خلخا عبي نجر تمنى مالت مبار كمزي كم ناي مايكل جوردان تاريخيو
ሰላም ጋይስ ኮንፊደንስ የብለይን ናይ ዘራርባ ክእለት የብለይን ጭንቀት አለኒ ስምዒት ፍርሕን ሕፍረትን አለኒ እዚአቶም ከመይ ገረ ይኸወግዶም ንትብሉ ኣብ ትካልና መጽኹም ሙሉእ ትምህርትን ኮርሳትን ክትወስዱ ትኽእሉ ኢኹም ዛጊድ ካብ ኣሜሪካ ካናዳ ኣውሮፓ ስዑድ ዓረብ እስራኤልን ካልኦትን ብርክት ዝበሉ ተምሃሮ ብኦንላይን ናትና ኮርስ ትምህርቲ ወሲዶም ኣብ ህይወቶም ሩኡይ ለውጢ እናምፁ ይርከቡ በዘብ ታሕቲ ዘሎ ኣድራሻ ተጠቒምኩም ክትምዝገቡ ትኽእሉ ኢኹም ብሰላም መጹ ቴንኪዩ ባባይ ካልኣይ ካብ ሰባት መረጋገጽ ከይተጸበኻ ባዕልኻ ንኽትውስን ዝሕግዘካ ጥበብ ልብኻ ኣድምጽ ጋይስ ልብኻ ምድማጽ እቲ ዝዓበየ ጥበብ እዩ ልብኻ እንታይ እዩ ዝብለካ ውሽጥኻ እንታይ እዩ ዝብለካ እስኪ ልብኻ ድምጽ እስቲ ውሽጥኻ ድምጾ እስቲ ግዜ ሂብካ ምስ ነፍስኻ ተዘራረብ ልብኻ ብትኽክል ክትድምጽ ተጀሚርካ ዝኾነ ዝብለካ ነገር ኣሎ ዝኾነ ዝነግረካ ነገር ኣሎ ዝኾነ ዝሕብረካ ምልክት ኣሎ ሽግርታ እዩ ሰባት ክንበሃል ልብና ይንድምጽን ኢና በቃ ህይወትና ሁከት ኣብ ዕግርግር ኣብ ዲስትራክሽን ስለንሕልፎ ልብና እንታይ ከም ዝብለና ኣይንፈልጥን ኢና ነገር ግን ልብኻ ክትድምጽ እንተጀሚርካ እዚ ነገር ዝተትጅምሮ እዚ ነገር ዝተትገብሮ እዚ ነገር ዝተትሰርሖ ብህይወት ከለኻ ቅድሙማትካ እዚ ነገር እዚ ፈጺምካዮ እንተተሓልፍ እናበለ ዝኾነ ድምጺ ዝኾነ ምልክት ካብ ውሽጥና ይነግረና እዩ ናብ ርሑቕ ከይኸድኩ ናተይ ኣብነት ክነግረኩም እዚ ሞያ እዚ እዚ ትምህርቲ እዚ ናባኹም ናብ ተመልከቲ ብዩቱብ ብሚድያ ክመጽእ ከለኹ ብዙሓት ርእይቶታት ካብ ሰባት ይቕበል ነይረ ገለ ሰባት ታይብሉኒ ነይሮም ብሉጽ ሓሳባት ኣለውኻ ስለዚ ናብ ኩሉ ሰብ ክባጻሕ ብሚድያ ዘይትመጽእ ይብሉኒ ነይሮም ገለ ሰባት ድማ ኣይፋሉን ኣየድልየካን ይብሉኒ ነይሮም ኣነ ግን ነቶም ኣይፋሉን ኣየድልየካን እዩ ዝበሉኒ ሰባት ኣይሰማዕኹን ነቶም ብሉጻት ሓሳባት ኣለውኻ ጀምር ናብ ብዙሓት ክበጽሕ ብሚድያ ክትመጽእ ኣለካ ዝበሉኒ ሰባት እውን ኣይሰማዕኹን ንመን ዳኣ ሰሚዐ ልበይ እድሚፀ ንባዕለይ እድሚፀ ግዜ ሂበ ውሽጠይ ምስ ኣድመጽኩ ኣብ ውሽጠይ ዓቕሚ ከም ዘለኒ ፖቴንሻል ከም ዘለኒ ከምዚ ዓይነት ትምህርቲ ክምህር ከም ዘለኒ ልበይ ምስ ነገረኒ ድሓር ናብ ሚድያ መጽእ ናቱ ውጽኢት ድማ ኣብ ሓጺር ግዜ ብዙሓት ሰባት ቪድዮታተይ ተቐባቢሎሞ እንሆ ኣብዚ ሕዚ ሰዓት ብዙሓት ተምሃሮ ብዙሓት ሰባት ብዩቱባተይ ተማሂሮም ሳላኻ ህይወተይ ተቐይረ ሳላኻ ተለዊጠ ሳላኻ ህይወተይ ረኺበያ ኣብ ታሪኸይ ንመጀመርያ ግዜ ርእሰይ ኣቕኒዐ ንኻልኣይ ግዜ ተፈጢረ ክሳዕ ሎሚ ኣበየ ተቐቢረ ነይረ ኢለ ዝሓስብ ብሳላኻ ተለዊጠ ይቐኒልና ቴንኪው እናበሉ ብኦንላይን ዝተምሃሩ ብዩቱባተይ ዝተምሃሩ ምስክርነቶም ይህበሉ ስለዚ ልብኻ እንተድሚጽካ ልብኻ እንተተኸቲልካ መወዳእትኡ ተዓዋታይ ንስኻ ኢኻ ኣብ መወዳእታ ሓንቲ ቲፕ ክውስኸኩም ዓበይቲ ሕልምታትካ ንናእሽቱ እምሮ ዘለዎም ሰባት ኣይትንገር ዝበሃል ኣባህል ኣሎ እንታይ ማለት እዩ ሓደ ግዜ ዓበይቲ ሕልምታትካ ዓበይቲ ዕላማታትካ ንናእሽቱ እምሮ ዘለዎም ሰባት ክትነግሮም ከለኻ በታ ርእሶም ልክዕ ስለ ዝሓስቡ እንታይ ክብሉካ እዮም ዋ ተጸሊልካ ዲኻ ዓቢድካ ዲኻ እዚ እኮ ዘይከውን ነገር እኮ እዩ እዚ እኮ ዘይከኣል ነገር እዩ ስኢልካ ኢኻ ትጽለል ዘለኻ ተሓልም ኢኻ ዘለኻ ኢሎም ክድህሉኻ ክትርብኻ ክስሑኻ ክእሉ እዮም ስለዚ ዓበይቲ ሕልምታትካ ንናእሽቱ እምሮ ዘለዎም ሰባት ካብ ምንጋር ተቆጠብ ይቐኒየለይ ባባይ ንተወሳኺ ትምህርትን ኮርሳትን ድማ በዘብ ታሕቲ ተቐሚጥ ዘሎ ኣድራሻ ብዋትሳፕ ደዊልኩም ክትረኽቡና ትኽእሉ ኢኹም ክሳብ ሕጂ ካብ ኣሜሪካ ካናዳ ኣውሮፓ ስዑድ ዓረብ እስራኤልን ካልኦትን ብኦንላይን ትምህርቲ እናምሃርና ኣብ ህይወቶም ዝጭበጥ ሩኡይ ለውጢ እናምፁ ይርከቡ ብሰላም ምፁ ቴንኪዩ ባባይ